سلام زخبركم تخاتلتي ستور برودكشن كل جزية سبسكرايب لايك ورون بلوكمنا حق زرباجن أبزي تخاتلتنا ستور برودكشن كريه خلناسي وتم سبسكرايب كي جووركم تسمعوا سكابتم سبسكرايب جيرم تسمعوا زيادة بوزع سلازي بليز أبزي channel بزح مهار نجر سلنا قرب سبسكرايب برو بار لما أنتخا حدا زان تحيزنا لكم مسئنا لنا نابو خنو بلوكم سناي مكتال سمي فيري بحال قول 18 عامة كلخو بسجرودب كاب عدي مسوط أخو سهران بحرن حليفة دحر بزح مسكدل نيرونا بأوروبا أزاتخو بتفطر أي نويح قومات نويح تقرن كدا راح برقات انزلن خوينه كل سب نموديل ينتبق يخيب لن نبره كلتشحن 14 أوروبا أمساتخو مجمرتانا بحد عبي ناي سدتنياتات معقبي كامبيه اغري عريفة اتقام بدارجة خند حنتي نشت عدي وخينو ناي حبشا سباتنا حد حدو مستعزازولو ورن حميتان كم نفاس زك أبابولو لبوتاي نيرو أبت كامب بزحات حبشا نبورو معالتاوي أبت ناي حبار كشنة تأكيبهم ببراد بنافليحهم الناس تيو بزعبا من مزئه من وصئه من مسمن تزاربه كحامي وعلو أنا جن أبت معقبي أبت نبور كل أوان نابراي كابعاتو مستفالية نباره أبت ناي مجب ساعات يخون أبت زؤكو باللوتاتات مس حبشا تحاوي سخاعل الوي كسحاق عيدلن معالتا وحبشا أبت كان بقوينام قجلة ناخورو كحاميون كعللون أنا جنا مبزحتي إجزيي مستون كاب استفالا لي هاجرات أفغانستان سوريان نيجيريان زموت سدتنياتات يحلفون نباركو مساعتهم كوينة بإنجليزية خزارة بنكفتن كسحاق كتصاوت كلخو ناس النتي سمع النبره أبت كامب مساعتهم بزح سلازي تحاوس دمادك عادي بحماق عيني تموتني كاب حاليفهم تعبيتنيا زاقوال عدنا يكونتن النابولو يقولون كدهولوني كتصرفوني فتون نبارو أنا جن سمع عزني هبو من نيرة مستوموت آتنياتات دليتي كفتسم زيادة ناس النتن مجتني سمع النبره حدا معالتي أب حدا كاف مس حدا وصاتنيا محازاي كوينة النعل الكخولخو حيدة تعودات حبشا بتقانا نحالفو رأيا موزا تعبيتنيا متصعادون تسألمتن ترايا كت خيد إلوم بلاقسي بعوتا سحاقونا اتمس حبشا خك أرارب زيدو ليولو زنبوركو مخنيات أبتكام بزنبورو بفلايتو مودات حميتن حسوتن كوينم سلستو سمعني نيرو حانتو قال مسحادة ودي كتزور نتري أما دروس ما ختصلموه زي كونه تاريخ كل طفلا جمرو حاوكي النابلو مسكنات مسيلوم يقربخا أما ودأتا جن حلامهم سجاور كبوي سيكس تراي مخانو وي أب نفسخا خيك قربو خلو جيرا يايلوم كم زوريو بتداقا من كسمع مساعتهم مكرراب تسألي أنا باركو حانت نيرا بقربا زفلتا خمز خماي سدتنيا زقت أما خمز عللتني أبت كامب مسوزحات حبيشا ودات تقرب نبرت حدا مشيت بقربات فلطو كم حواتري إذ نبرت ود عدا درار الدالي اللخمو نعيب حبار نبلعيلو يعد مامو نصاد ما بملؤ لبا تأمامينا نبينا نابكزو أخدت اتودقن علامو درار مسؤول نخطب اللعي نبرن مقب بليعوم نشتو مستمستيو اتود بهان دبت ببهارياتو قير جمره بزيد ليتا عطعتا وركب كفتسم الله بحيل خفتنا جمره محازاي بحيل خحزان كجمر انتاي تقبر لخا ايتي تنكفني كم حاوي كو عزري اكامه بلوتو اتودقن بحيلنا تقالسه انتاي خطخون زلخي ايتكابدي يسكي سمعيتي قواصاصر ايكلني يفتوكي دحر كاس ابزخان بكو نمان نصعداوي صلين كم تبي فلطي نعاي كميلك انبتبلني بلا اوي كتبل مش جمرت فريح سديدوا نابخيت كاب جزء اخت وصخلا اتود زوصوم زنبر حماقات قالات كساب هجي كاب امرا خمزي حاسسه محازاي نجراتني امباركس زين كالئن ناي وحدا تودات حماق تكبار مسمعكو مسرعكو نخلهم حبشا بالجمله فريديو
ንዓቶም ዝኾነ ጽሊ ኣብ ውሽጠይ ክሓድር ጀመረ። ኣብ ካምፕ ኣብ ዝነበሩ ኩሉ ግዜ ዝበዝሑ መቓርብተይ ጸለምቲ ኣፍሪቃውያን ጸዓዱ ግዜን ክሕልፍ ድማ እዩቲ ፍቕሪ ኣድማሳዊ ቋንቋ የብሉን ፍቕሪ ሃይማኖትን ዓሌትን ኣይግድቦን ዝብል ርድኢት ኣብ እሙረይ ክፍጠር ጀመረ። ሓደ ምሸት ምስቶም ካልኦት ዘይጋታት መሓዙተይ ኣብ ሓደ ጽቡቕ ቦታ ተኣኪብና እናተዘናጋዕና ከለና ሓደ መትዓቢተይ ፀዊዑ ንበይነይ ምስ ፈለየኒ ፊዮሪ ስለምንታይ ኺ ካብ ሰብ ክትረሕቕ ዘለኺ ኢለ ሓቲትኒ። ሽዑ ከምዚ ኢለ መለስኩሉ ፍቕሪ እንተሃልዩ ሃይማኖት ይኹን ዓሌት ትርጉም የብሉን። ካብዞም ሓውኪ እናበሉ ስም ዘጸልሙን ዝደፍሩን ደቂ ዓደይሲ ሓደ ዘኽብረኒ ጓና ወጻእተኛ ይበልጽ። ፍቕሪ እንተሎ ሃይማኖት ዓሌት ወይ ሕብሪ ቆርበት ትርጉም የብሉን በልክዎ። ዋ ከመይ ጌርኺ ብሓደ ክልተ ሕማቓት ንኹሎም ደቂ ዓዲ ክትፈርድና? ኣብቶም ዘይደቂ ዓዲ ክውን እኮ ሕማቓት ኣለውዎም እዮም። ሰባት ባህሪኦምን ርእቶምን እምበር ሕብሪ ቆርበቶም ወይ ዝመጹሉ ዓዲ ኣይገልጾምን ኢሉ ጌጋ ምህላዋ ወይ ከእምነኒ ጀመረ። ኣነ ግን ግደፈኒ በጀኻ ካብዞም ብዘይገበርካዮን ዝገበርካዮን ስም ዘጸልሙ ደቂ ዓደይሲ ሃይማኖቱ ወይ ዓሌቱ ዘይፈልጦ ንሰብኣውነተይ ዘኽብር ጓና ሓይሽ ኢለዮ መልሲ ከይሰማዕኹ ገዲፈዮ ናብ ጠረጴዛ ይተመለስኩ። ኣብቲ ካምፕ ጉዳይና ክሳብ ዝውዳእና ኣዋርሕ ጸናሕና። ካብ ግዜ ናብ ግዜ ናይ ቋንቋ እንግሊዝኛ ክእለተይ ስለ ዝዓበየ ድማ ጽምዋይ ንምቅላስ ካብ ደቂ ዓዲ ሓበሻ ርሒቐ ምስ ዝተፈላለዩ ብዙሓት ወጻእተኛታት ክለማመድ ጀመርኩ። ኣብ ውሽጠይ ካብቶም ሓመይቲ ሓበሻ እዞም ዘይፈልጡ ጽሩያት ጓኖት ይሕሹ ዝብል መትከል ነበረኒ። ሓደ መዓልቲ ዝምላእ ወረቐት መጺኒ ኣብ ፀግዒ ህንፃ ንበይነይ ኮይነ ብገዛእ ርእሰይ እናተረዳእኹ ክመልኦ እንዳፈተንኩ ከለኹ ሓደ ኣፍጋኒስታዊ መንእሰይ መጺኡ ብትሕትና ከዘራርበኒ ጀመረ። ካብቶም ፀሓይ ዝጠበሶም ዝመስሉ ጸሊም ቆርበት ዘለዎም ደቂ ዓደይ ፍልይ ዝበለ ጽሩይ ቆርበትን ቀይሕ ዝመልአ ገጹን ሰሓቢ ፍርያት ዒንትን ነበሮ። ይቕረታ ሓገዝ ትደልዪ ዲኺ? እዚ ወረቐት ከም ካልእ ወረቐት ኣይኮነትን። ክትመልእያ ከለኺ ቁርብ ከተጋገየ ክትኽእል እያ። ስለዚ ክሕግዘካ ክኽእል እየ በለኒ ብጥዑም ድምፂ። ፈቃደኛ ምስ ኮንኩ እቲ ወረቐት ንምምላእ ክሕግዘኒ ሽመይ ሓቲቱ ምስ ነገርክዎ ኦ ኣፍሪቃውያን ኣጓላት ጽቡቓት ኢኽን ንስኺ ድማ ፍልይ ዝበለ ጽባቕ ኣለኪ ኣሕመድ እየ ዝበሃል ኢሉ ናቲ ሽመ ኣላለየኒ። እቲ ወረቐት መሊእና ክሳብ ንውድእ ንሓበሻ ወዳት ምስኡ እናዋዳደርኩ እዚ ኮ ከምቶም ደቂ ዓድና ድሑር ዘይርዳእ ኣይኮነን ጽሩይ ዘየሓሚ ዘኽብረንን ብቕንዕና ክሕግዘኒ ዝተበገሰኒ ኢለ ብውሽጢ የድነቕክዎ። ብድሕሪኡ እንደገና ሓደ ንግሆ ኣብቲ ናይ ካምፕ ኮሪደር መተሓላለፊ እናኸድኩ ከለኹ ምስ ኣሕመድ ተረኸብና። ፀዊዑ ደው ምስ ኣበለኒ ድሕሪ ሰላምታ ምልውዋጥ ኣብቲ ኮሪደር ጎኒ ንጎኒ ኮይና እናኸድና ኩሉ ግዜ ንበይኒ ኸየ ዝርእኪ ደቂ ዓድኺ ኣይትፈትውዮም እንደኺሉ ዕላል ጀመረለይ። ካብ ኣዘራርብኡ ብዙሕ ግዜ ይጥምተኒ ከም ዝነበረ ተረዲኤ ሓጎስ ተሰሚዕኒ ፍሽኽ እናበልኩ እወ ጽቡቕ ኣለኻ ምስኦም ምቅርራብ ኣይፈቱን እየ ንዓይ ፍቕሪ ይኹን ምትሕግጋዝ ወይ ምሕዝነት ሃይማኖትን ዓሌትን ኣይፈልጥን እዩ ሰብ ብሰብኣውነቱ ጥራይ እየ ዝርእዮ በልክዎ። ብጣዕሚ ደስ ዝብል ዩኒቨርሳል ኣድማሳዊ ኣተሓሳስባ እዩ ዘለኪ እዚ ኣተሓሳስባኺ ካብ መልክዕ ክንላዕሊ ማሪኽኒ ኢሉ ክምስ በለለይ። ካብታ መዓልቲ እቲኣ ጀሚሩ ኣብቲ ካምፕ ኮይንና ብሓባር ንዘውር ንዕልልን ንፃወትን ነበርና። መጀመርታ ከም መሓዛይ ኮይኑ ይቐሪብኒ ኩሉ ግዜ ብዛዕባ ናይ ሽመይ ትርጉም ብዛዕባ ባህለይ ይሓተኒ ብዛዕባ ታሪኸይ ክሰምዕ ህንጣዎ ነበሮ። ፍየር ብናቶም ቋንቋ ጉል ዝብል ትርጉም ከም ዘለዎ ገሊጹ ሓደ ሓደ ግዜ ድማ ጉል እናበለ ይፅዋዕን ነበረ። ከም ሽም ክትፅባቕ ክኸውን ፍየር እዩ ሓበሻ ዋልድ ሙልክዓት እየን ንስኺ ግን ካብ ኩለን ፍልይቲ ኢኺ ኢሉ ኣድንቆቶ ይገልጸለይ ነበረ። ግና ርክብና ናብ ፍቕሪ ከይተቐየረ ከሎ ድማ ኣብቲ ናይ ስደተኛታት ቤት ጽሕፈት ጉዳይ ንምስላጥ ወትሩ ኣብ ጎነይ ኮይኑ ይሕግዘኒ ነበረ። ርክብና ግዜ ከይወሰደ ናብ ፍቕሪ ምስ ተቐየረ ድማ እቲ ዝህበኒ ዝነበረ ክብርን ፍቕርን ኣብ ፊልም ወይ ኣብ ሕልሚ እምበር ኣብ ንቡር ህይወት ዝርከብ ኣይነበረን። ኣብቲ ግዜቲ ፍቕሪ ቋንቋ የብሉን ፍቕሪ ሃይማኖትን ዓሌትን ኣይፈልጥን እዩ ዝብል እምነተይ ኣብ ጠርዚ በፂሑ ነበረ። ምስ ኣሕመድ ፍቕራዊ ርክብ ካብ ዝጅምር እንድሓር ግን እቲ ካብ ሓበሻ ዝመጽእ ተቃውሞ ክበዝሐኒ ጀመረ። ኩሉ ዘርከበ ሓበሻ ጸርፈኒ ገሊኡ ድማ ደው ኣቢሉ ምስኡ ምዛር ከም ዘየዋፀኒ ኣነ ኦርቶዶክስ ክርስቲያን ኮይነ ምስ ሙስሊም ክኸይድ ንቡር ከም ዘይኮነ እናገለጸ ክምዕደኒ ይፍትን ነበረ። ኣነ ግን ተረፍ ሕርቃኖምን ሕስድንኦምን ምዃነ ሓሲበ ንማዕድኦም እዝኒ ክህቦ ኣይደለኹን ነይረ። ምስ ኣሕመድ ዝፈላለየና ሞት ጥራይ እዩ ዝብል ጭርሖ ህይወት ኣይኮነ። ሓደ መዓልቲ ምስ ኣሕመድ ኮይነ ኣብ ቤት ምግቢ እናተዘናጋዕኹ ክልተ ዝፈልጡን ሓበሻ ረኣይኒ
እታ ሓንቲ ጓል ካምፔይ ስለ ዝነበረት ንበይነይ ምስ ፈለየትኒ እዚ ምስኡ ትዘር ዘለኹ ወዲ ኣፍጋኒስታዊ እዩ ታሪኹን ሃይማኖትን እንታይ ምዃኑ ትፈልጥ ዲኺ እዞም ሰባት እኮ ጸኒሖም ሃይማኖት ከም ትቕይር ክገብርኹም እዮም በለትኒ ኣነ ድማ ብሕርቃን ፍቕሪ እንተሎ ሃይማኖት ዓዲ እንታይ ይዓብስ ኣሕመድ ንሃይማኖተይ ወይ ንባህለይ ወይ ንሃገረይ ዘይኮነስ ንዓይ የፍቂሩ ዘሎ በስ ሓበሻ ክትበሃል መቸም ሓሳዳት ኢኹም ሕጂ ኻባኹም ዝተፈልየ ህይወት ስለ ዘለኒ ድዩ ኩሓልቲ መሲልኩም ከተንቁሩ ንህርድግ ትብሉ ዘለኹም በልክዋ ኣይፋልክን ኩላትና ንጥዕና ኽኢና እናበለት ከላ ቋሪፀያ ሸልችይኒ እዩ እቲ ናይ ሓበሻ ወረ ንዓይ ፍቕሪ ቋንቋይ ፍቕሪ እንተሃልዩ ዓለት ሃይማኖት ትርጉም የብሉን ንስኻትኩም ቅንእ ከም ዘዛረበኩም ዘሎ ኣይጠፍአንን እዩ ኢለያ መልሳኺ ይሰማዕኹ ናብ ኣሕመድ ተመለስኩ ምስ ኣሕመድ ዘለኒ ፍቕሪ ጥራይ እኹል ኮይኑ ስለ ዝተሰምዐኒ ካብኣቶም ርሒቐ ኩሉ ማዕፀይ ንሓበሻ ዓፀኽዎ ንሱ እውን ኣይትስምዑ እዮም ንሳቶም ንፅቡቕ ስለ ዝኾኑ ጥራይ እዮም እናበለ ካብ ማሕበረሰበይ ብዝያዳ ነፀለኒ ሓደ ምሸት ምስ ኣሕመድ ኣብቲ ናይ ካምቢ ጎደና ደው ኢልና እናሰሓቕና ሒደት ሓበሻ ወዳት ብጥቓና እናሓለፉ ሓደ ካብቶም ሰባት ብትግርኛ ዓዊሉ ረኣይዋ መዛጓል ወዲ ዓዳ ከምሳ ኣነት ሓደ ኣፍጋኒስታዊ ይፃወተላ ኣሎ እዞም ሰባት ጽባሕ ከም ማስቲካ መዓራ ሓየኾም ትፍ ከም ዝብልዋን ከም ዝደርብይዋን ጌና ይፈለጠትን ዘላ በለ ኣሕመድ ትግርኛ እኳ ዘይርዳእ እንተነበረ ግን እቲ ኣጠማምትኦም ጽልእ ከም ዝነበሮ ተረዲኡ ነበረ ናባይ ጠሚቱ እንታይ ይብሎ ኣለዉ ኢለ ሓተተኒ ኣነ ግና ብሕርቃን ከንፈረይና ነኸስኩ ግደፎም ብጀኻ እዞም ሰባት እኮ ቀናኣት እዮም ንዓይ ፍቕሪ ቋንቋይ ምሳኻ ስለ ዘለኹ ንሳቶም ግን ክረኽቡን ስለ ዘይከኣል እዩ ዝፀርፉን ዘለዉ በልክዎ ኣሕመድ ብኣዝዩ ምቁር ላዛ ፊዮሪ ኣይትጨነቒ ንሳቶም ዝበሉ ክረስዕ እዮ ኣነ ንኹልንትናኸየ ዘፍቅሮ ናተይ ጉል ዕምበባ ኢኺ በለኒ እቲ ጉል ዝብል ናይ ፍቕሪ ቁብጥሮት ካብቲ ናይ ደቂ ዓደይ ፀርፊ ብኣሽሓት ዕፅፊ በሊፁ ይስምዐን ነበረ ድሕሪ ግዜ ካብቶም ደቂ ዓደይን ስድራ ቤተይን ሙሉእ ንሙሉእ ተፈላለኹ ምስ ኣሕመድ ዘለኒ ርክብ ድማ ናብ ጥንሲ ተሰጋገረ ጥንስቲ ምዃነይ ምስ ኣረጋገፅኩ ውሽጠይ ብሓጎስ ተመሊኡ ነበረ ንኣሕመድ እቲ ብስራት ነጊረዮ ምሳይ ማዕረ ክሕጎስ ከሎ ኣብ ዓይኒ ሕልናይ ተረኣየኒ ምሸት ምስ ተራኸብና ሓደ ዓብዪ ሰርፕራይዝ ክነግረካ እየ ኢለ ንእሽቶ ፀቢየ ጠኒሰ ኣለኹ ምስ በልክዎ ንሱ ተሓጒሱ ክሓቕፎኒ እናተፀበኹ ገጾ ብድንገት ተቐየረ እቲ ፍሽኽትኡ ጠፍአ እንታይ ጠኒሰ ካብ መን ኢሎ ሰንበደኒ ኣነ ድማ ደንፂኒ እንታይ ማለትካ ኣሕመድ ካባኻ ወፃዶ ምስ መን ይዘውር ነይረ እንታይ ኻ ከምዚ ዘይትፈልጥ ትኸውን በልክዎ ኣይፈልጥን ንስኹ ኩሉ ግዜ ምስ ብዙሓት ጸለምቲ ክትእከብ እየ ዝርአኪ ኣነ ሓላፍነት ክወስድ ኣይክእልን እየ ናተይ ምዃኑ ብምንታይ ከረጋግፅ በለኒ ሽዑ ዓለመይ ከም ዝተገልበጠት ኮይኑ ተሰምዐኒ እቲ ፍቕሪ ቋንቋ የብሉን ኣፍጋኒስታዊ ከም ሕብሪ ቆርበቱ ጽሩይ ዝብል እምነተይ ኣብ ቅድመይ ክፈርስ ጀመረ ግን ተስፋ ኣይቆረፅኩን ብትብዓት ዕይንቲ ጠመትክዎ ከምኡ እንተኮይኑ ፀገም የለን ዲኤንኤ ናይ ደም መርመራ ክንገብር ንኽእል ኢና እቲ ህፃን ምስ ተወልደ ናትካ ምዃኑ ምስ ተረጋገፀ ግን ኣቦነት ከም ዘይተሓትት ፍለጥ ኢለዮ ገዲፈ የተዓዘርኩ ዲኤንኤ ዝብል ቃል ምስ ሰምዐ ኣሕመድ ቁሩብ ሰንቢዱ ህድእ በሊ ምናልባት እቲ ናይቲ ሃገር ሕጊ ከም ዘሕትቶ ስለ ዝፈለጠ ወይ ድማ ንበይኑ ከይተርፍ ስለ ዝሰግአ ንፅባሒቱ መፅዮ ቅረ ተሓትተኒ ትማሊ ቁሩብ ስለ ዝሰንቦድኬ ፊየሪ ወደይ ምዃኑ ፈልጥ የበለኒ ካብቲ መዕቆብ ካምፕ ወፂና ብመንግስቲ ናብ ዝተዋሃበና ንእሽቶ ገዛ ተፀጋዕና ምንም ዓይነት ወግዓዊ መርዓ ይኹን ናይ ስድራ ቤት ፍቃድ ከይገበርና ከም ሰብኣይን ሰበይትን ሓቢርና ክንነብር ጀመርና ኣብቲ ሓድሽ ገዛ ምስ ኣተና ብሓባር መንባር ምስ ጀመርና ግን ኣሕመድ ካልእ ሰብ ክኸውን ጀመረ ንሱ ጻዕዳ ቆርበት ስለ ዘለዎ ጥራይ ጽቡቕ ስነ ምግባር ኣይነበሮን ኣብ ዓራት ኣብ ፍቕሪ ኣብ ውሳነ ብሓፈሻ ኣብ ናይ ሓባር ህይወትናን ኣብ ናይ ውልቃዊ ህይወተይን ድልየተይን ምቁፅጻር ዝመልኦ ነበረ ኣነ ከም መጻምቱ ፍርቂ ኣካሉ ዘይኮነስ ከም ናቱ ንብረት ጥራዩ ክሪኤኒ ጀሚሩ መዓልቲ ብመዓልቲ እናተተኻኸአ ዝወልደሉ ወርሐይን ክቐርብ ኣብ ገዛይ ኮይነ ጸሎት ክገብር መዝሙር ክሰምዕ ጀመርኩ ሓደ መዓልቲ ግን ኣብ ሳሎን ኮይነ ናይ ተዋህዶ መዝሙር ከፊተ ጌናቲ ድምፂ ምስ ሰምዐ ኣሕመድ ካብ መደቀሲኡ ብቁጥዕ መፅዩ እዚ እንታይ እዩ ኣብዚ ገዛዚ እዚ ድምፂ እዚ ክስማዕ የብሉን በለኒ ቅድሚ ሕጂ ክሰምዖ ርኢኒ ከም ዘይፈልጥ መዝሙር እኳ ኣሕመድ ንነብሰይ ሰላም ስለ ዝህበኒ ካብ ፍርሐይ ስለ ዝዕርፈኒ ዝሰምዖ ዘለኹ በልክዎ ሰላምን ዕረፍትን ክህበክ እንተደሊኺ ቁርኣን አንብቢ ወደይ ከምዚ ዝበለ ናይ ካፍር ድምፂ እናሰምዐ ክዓቢ ኣይፈቅድን የበለኒ ብኣዝዩ ሓያላት ቃላት ሽዑ ዝገደደ ሕርቃን ተሰምዐኒ
ወደይ እናበለ ነቲ ቆልዓ ገና ከይተወለደ ገና ጾትኡ ከይፈለጠ ብሃይማኖት ይውንኖ ነበረ ካብ ደቂ ዓደይ ክሃድም ኢለ ኣብ ኢድ ሓደ መንነተይ ዝድምስስ ሰብ ከም ዝወደቕኩ ድማ ክርድአኒ ጀመረ እቲ ዝሓርሰሉ ግዜ ምስ በፅሐ ኣብ ሆስፒታል ከይደ ሓንቲ ጽብቕቲ ጓል ምስ ተጋለገልኩ ሓጎሰይ ወሰን ኣይነበሮን ግና እቲ ሓጎስ ንደቃይቕ ጥራይ ይጸኒሑ እታ ነርስ መፅያ ስምዛ ቆልዓ መን ኢልና ክንምዝግቦ ኢላ ምስ ሓተተትኒ ወይ ሓጎስ ንእለቱ ጠፍአ እቲ ህውከት ጀመረ ኣነ ፍትሓዊት ንምዃን ብምሕሳብ ስማ ሳራ ክኸውን ኣለዎ ኣብ ክልቲኡ ሃይማኖት ዘሎ ስም ኮይኑ ንዓይ ድማ ፍሉይ ትርጉም ኣለዎ በልኩዋ ኣሕመድ ግን ገጹ ፀዊጉ ኣይፋልን እዛ ጓል እዚኣ ሙስሊም እያ ስማ ድማ ፋጥማ ክኸውን ኣለዎ ጓለይ ብናይ ክርስትና ክትፅዋዕ ፍቓደኛ ይኮንኩም በለ ኣሕመድ ኣብ ቀዳማይ ዓለም እኮ ኢና ዘለና ስለምንታይ ኸ ክንድዚ ትጭክን እዛ ጓል እኮ ናተይ እውን ያበልክዎ ግና ንሱ ኣብ ሓሳቡ ስለ ዝደረቐ እቲ ግርጭትና ጥር ዝበፅሐ ኣሕመድ ናይ እስላማይ ስምያ ትወሃብ እናበለ ክጭድር ከሎ ኣነ እውን ህልኽ ሒዝኒ ኣይፋልን ናይ ክርስቲያንና ንህባ እናበልኩ ተኸራኸርኩ እታ ነርስ ብግርህና ምስክን ኢላ ትዕዘበና ነበረት ኣብ መወዳእታ ክንሰማማዕ ስለ ዘይከኣልና ድማ እታ ነርስ ኣብ መንጎና ጣልቃ ብምእታው ንግዚኡ ዩልያ ዝብል ስም ሃበታ ምስ ኣሕመድ ወግዓዊ መርዓ ስለ ዘይገበርና ድማ እታ ጓልና ብስም ኣቦይ ክትፅዋዕ ተወሰነ ኣሕመድ እዚ ምስ ሰምዐ ርእሱ ሒዙ ጓለይ ብስም ሓበሻ ክትፅዋዕ እዚ ውርደት እዩ እናበለብቲ ሆስፒታል ክጭደር ጀመረ እቲ ጻዕዳ ቆርበት ዝበልክዎ መልክዑ ብሕርቃን ሕብሩ ተለዊጡ ከም ሰይጣን ኮይኑ ተራእየኒ እቲ ህውከት ኣብ ሆስፒታል ዝሓልፈለይ መሲልኒ ነይሩ ግና ጌና መጀመርቱ እዩ ነበረ ጓልና ክትጥመቕ እንክብል ኣሕመድ ከልከለኒ እቲ ገዛ ንዓይ ናብ ቤት ማእሰርቲ ተቐየረ ኣሕመድ ነታ ጓልና ዩልያ ኢሉ ክፅዋዓ ፍቓደኛ ይነበረን ሓደ መዓልቲ ንዩልያ ጥምቀት ካብ ተኸልከለት ኢለ መስቀል ማዕተብ ክገብረላ ደለኹ ኣሕመድ ምስ ረኣየኒ ካብ ኢደይ መንዚዑ ደርበዮ ኣብ ጓለይ ናይ ሓራም ነገር ክርአይ ደሊን እየ ንሳ ሙስሊም እያ በለኒ ብቁጥዐ ብትግርኛ ምሳኣ ክዛረብ ከለኹ ድማ ብቋንቋ ሓበሻ ይትዛረብ እያ እቲ ቋንቋኺ በቲ ሕማቕ ባህልኺ ክትፅሎ ስለ ዝገብራ በጃኺ ካብ ድሕሪ እጂ ብቋንቋኺ ከይትዛረብ እያ እናበለ የጠንቅቐኒ ነበረ ካብ ገዛ ክወፅእ ናብ ቤተ ክርስቲያን ክኸይድ ኣብ ናይ ሓበሻ ጉዳያት ክሕወስ ፈፂሙ ከልከለኒ ሰበይቲ ሙስሊም ካብ ገዛ ይትወፅእን እያ ካብ ሎሚ ጀሚርኪ ቤተ ክርስቲያን ዝበሃል የለን ሕጂ ሕጃብ ክትገብሪ ቁርኣን ከተንብቢ ክጅምር ኣለኪ ጓለይ እውን ናይ ካፍር እምነትኪ ክትክተል ኣይፍቅድን እየ ዝብል መጠንቀቕታ ውረደለይ ኣብየዮ እምበር ቴሌፎነይ እውን ክምንጥለኒ ፈቲኑ ነይሩ እዩ ኣብቲ ገዛ ከም ሰበይቱ ዘይኮነስ ከም ሰራሕተኛኡ ብዙሕ ስራሕ ይሰርሕ ነበርኩ መግቢ ብዙሕ የዳሉ ዕሩኽቱ ማለት ደቂ ዓዱ መፂኦም ከም ሓሸማ ይበልዕዎ ነበሩ ንዓይ ድማ ከም ሰበይቱ ሞይትረፍ ክንዲ ሰብ እኳ ኣይሓስቡንን ነይሮም እቶም ሓመይትን ሓሰውትን ዝበልክዎም ደቂ ዓደይ ዝህቡን ዝነበሩ ማዕዳታት ትዝበለኒ ንሳቶም ከምቲ ዝብሉን ዝነበሩ እዚ ሰብ ብመንነተይ ብሃይማኖተይ ንዝላገጸለይ ፍቕሪ እንተሃልዩ ሃይማኖት ዓሌት ኣየድልን ዝበልክዎ ቃል ከም ምቑሕ ኮይኑ ኣሲርኒ ነበረ ጓልና ዩልያ ተወሊዳ ስጋብ 6 ዓመት ትመልእ ኣብ ውሽጢ እቲ ጸልማት ገዛ ተጸሚመ ጸኒሐ ነበርኩ ኣሕመድ መዓልታዊ ሃይማኖተይን መንነተይን ንምድምሳስ ዝገብሮ ዝነበረ ፈተነ ከም ዓብዪ እምኒ ክኸብደኒ ጀመረ ሓደ መዓልቲ ግን ከምዚ ዓቕሊ ገይረ ክቕፅል ከም ዘይክእል ተረዳእኹ ነቲ ክሃድሞ ዝፈተንኩ ማሕበረሰብ ሓበሻ ናተይ መንነት ዳግማይ ብዓይኒ ሕልናይ ክሪኦ ጀመርኩ ናብ ዓብ ሓወይ ደው ኢለ ድማ ብንብዓት እናተሓፀብኩ ዝገጠመኒ ኩሉ ነገር ኣዕለልክዎ እቲ ሽዑ ፍቕሪ እንተሃልዩ ሃይማኖት የለን ዝበልክዎ ጌጋይ ነይሩ ኣብ ገዛይ ከም ባርያየ ዘለኹ መዝሙር ክሰምዕ ክጽሊ ወይ መጽሓፍ ቅዱስ ከንብብ ወይ ምስ ስድራይ ክዘራረብ ኣየፍቅደለይን ይበልክዎም ዓብዪ ሓወይ ብሓልዮት ድምፂ ፍየራ ሓብተይ ቅድሚ ዝኣገረ ኩላህና ተዛሪብና ክነርና ኢና ግና ክትሰምዕና ይከኣልክን ነርኪ ብዝኾነ ዝሓለፈ ሓሊፍ እዩ ደቂ ሰብ ንጋገ ኢና ድሓን ይቕረ ይኹንኪ ሕጂ ግን ነድሕሪት ኣይትጠምቲ ጓልና ናብቲ ኸዶ ይብላን ፍትሕዮ ነብሲ ኸድሕ ንበለኒ ድሕሪ ብዙሕ ምሕሳብ ድማ ፍትሕና ናብ ቤት ፍርዲ መራሕኽዎ እቲ ናይ ፍትሕ መስርሕ ኣዝዩ ዝተሓላለኸ ነበረ ኣሕመድ ጓለይ ሙስሊም ኮይና ክትዓበ ኣለዋ እናበለ ክጭድር ከሎ ቤት ፍርዲ ግን ሓደ ውሳነ መሓላለፈ እታ ህፃን ክሳብ 15 ዓመት ትመልእ ብዝኾነ ሃይማኖት ተጸልያ ከይትዓቢ 18 ዕድሚኣ ምስ መልአት ድማ ብገዛእ ድልየታ ክትመርፅ ተባሂሉ ተፈረደ ካብ ኣሕመድ ተፈላለየ ሲንግል ማም ኮይነ ብኩሉ መዳይ ናጽነተይ ረኺበ ንበይነይ ክነብር ጀመርኩ ዋላ እኳ እቲ ናይ ቤት ፍርዲ ውሳነ يهالم بر نقالي كما دمت أن بيت كريستيان كوسدان بكريستنا ختهنص
يسعر نبركم أحمد إذا مسمعه داقماي كسيسونا بيت فردي أقربني نتناي بيت فردي وسانة إحيسا نقوالنا بيت كريستيان توصد الله إلو كتكعن فتنا بيت فردقن كمزيلو ملسلو أبتقوال كاختوص حالز كأدكا قزيه نسخاو الناب دليت كاختوص دا تخيريخا وتبوتا نهز أنا تستخل كالخصاب زي كونه كلتي ولدي أبناتهم قزيه ندوكم نابزدو لي وبوتا خوصدو ومسلالو ومبولو بزد محمد أفو تعاصوه حج قال يوليا مصدق هاجر أخت الرخب مزمور كتسمعن هيمونة أخت مهارن عد الرخيب الله أنا حجني بيني كوينة ولا يعبر لهم بتصوري قربت زبل قوة صباقه حق أن يسبع ونت مكببار انتزيها ليوه ترجون كم زي بلو تمهير لهم نناقش تحواتي حنت خبلن زدلي فقرنت الله هيمانة عليت ويحبر قربت ترجم يبولن زبل قال رايح يسكن نابزي تفولت مفنت أرياخيت أطوه بهلخن امنت كن زمسل قانقوا خنن سمعيت كن زردع ود عد خن يبلص يبلكن نقال يوليا دما مسدق عد خت لامدن امنت كريستنا ختحزن بمننتا اتقرع نفعت قال كتكون لي امنتين صلوتين نسخاتكم ون سناي تمنيتكم غلص لي كاله خبلو زدلغن اتقدم كسمعكم زي كالكو حواتي قناعاتكم نيركم ناتكم معدا سميع انت زخون نيره منالبات زي تسمعوا زلكم زانتا كاله ملكع محازن نيرو حفتكم في يري يقني اللي أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا أي مستبرانو كرتم تفتاوي سلمات ناي سماي تفترو بحرياوي بعلوم نبعلوم النات داراربو نزات سلمات مريت برهانوم يهبو برهانوم يزنبو حد جزيت سلام دبنا يشفنوم يتارات روخاي لو قد تبلوم والتانا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا ورحن كواخبتن مبرهتن ناي سورا ناي زازبادمت مريت متشوتي إريترا والتاناي حفاش قمجاوين تقالستي منش ناي برهانا نصوم يوم كواخبتي نصوم يوم توم مبرهتي والتاناي حفاش قمجاوين تقالستي منش ناي برهانا نصوم يوم كواخبتي نصوم يوم توم مبرهتي